እዚኣ ንሪኣ ዘለና ማይ ሓንቲ ማይ እያ ግን ድማ ዝተፈላለየ ዋጋ ዘለዋ ማይ እዛ ማይ ኣብ ሓደ ሱፐር ማርኬት $1 ክትገዝኣ ትኽእል ኢኻ ወይ ድማ $1 ገዝአ እያ ኣብ ካልእ ቦታ ምስ ከድኩ ኣብ እንዳ ስፖርት ወይ ጂም $2 ኮይና ፀኒሓትኒ ግን ሓንቲ ማይ እያ እኮ ኣብ ዝተፈላለየ ቦታ ዝተፈላለየ ዋጋ ረኺበ ኣላ ኣብ ካልእ ቦታ ምስ ከድኩ ድማ እዛ ማይ ወሲኻ $3 ኮይና ፀኒሓትኒ ግን ሓንቲ ማይ እያ ኣብ ዝተፈላለየ ቦታ ዝተፈላለየ ዋጋ ዘለዋ ስለምንታይ እዩ እዛ ሓንቲ ማይ ኣብ ዝተፈላለየ ቦታ ከምዚ እንድሕር ደኣ ዝተፈላለየ ዋጋ ኣለዋ ኮይኑ ንስኻ ወይ ንስኺ ወይ ኣነኸ እቲ ዘለናዮ ቦታ ልክዕ ንዋጋና ዝዕቅን ድዩ ዋጋኻ እቲ ሕጂ ዘለኻዮ ንኣኻ ዝኸውን ዋጋ ድዩ እዛ ማይ ዝተፈላለየ ዋጋ ኣብ ዝተፈላለየ ቦታ ኣለዋ ንስኻ ድማ ልክዕ ከምኡ ኣብ ዝተፈላለየ ቦታ ዝተፈላለየ ዋጋ ድዩ ዘለካ ወይስ ዋጋኻ ሓደ እዩ ዋጋኻ ኸ ብኸመይ ክትዕቅኖ ትኽእል ወይ ድማ ብኸመይ ኢኻ ክትፈልጦ ትኽእል እዚ ሕቶ ንገዛእ ርእስኻ ምምላስ ወይ ድማ ንገዛእ ርእስኻ ሓቲትካ ሕቶ መልሲ ንምርካብ እዩ ዋጋኻ ክንደይ እዩ ወይ ዋጋኺ ክንደይ እዩ